بسم الله الرحمن الرحيم. اللهم لك الحمد كما ينبغي لجلال وجهك وعظيم سلطانك. لك الحمد حتى ترضى، ولك الحمد إذا رضيت، ولك الحمد بعد الرضا. اللهم لك الحمد ملء السماوات وملء الأرض وملء ما بينهما وملء ما شئت من شيء بعد، أهل الثناء والمجد، أحق ما قال العبد، وكلنا لك عبد، لا مانع لما أعطيت، ولا معطي لما منعت، ولا ينفع ذا الجد منك الجد. اللهم لك الحمد كالذي نقول وخيرا مما نقول، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. اللهم صل وسلم وزد وبارك على عبدك ورسولك محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ራድዮ ሰላም ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته، وأسعد الله أيامنا وأيامكم باليمن والبركات، وجعل يومي ويومكم طيبا مطيبا مباركا بذكر الله تبارك وتعالى. ክቡራት ኣሕዋትን ኣሓትን፣ ረመዳን ጀሚሩ፣ الحمد لله تبارك وتعالى፣ ረቢ ናብዚ ወርሒ እዚ ኣብቂዕና፣ ናብዚ ወርሒ እዚ ኣብፂሕና፣ ብህይወትና፣ ብጥዕናና፣ ምስ ኣሕዋትና፣ ምስ ኣሓትና፣ ኩላህና الحمد لله ብኸይር ኣብዚ ወርሒ እዚ رب العالمين ኣብቂዕና ኣብፂሕና ኣሎ። እዚ ብገዛእ ነብሱ ንረቢ العالمين ከነመስግኖ ስኒ ኣድላዪ ኮይኑ ይረኣየኒ። ብድሕሪኡ ድማኒ እቲ 10 መዓልቲ ተወዲኡ፣ እቲ ካልኣይ ድሕሪኡ ዘሎ 10 መዓልቲ ተወዲኡ፣ 20 መዓልቲ ኣሕሊፍና፣ ድሮ ኣብ መበል 21 መዓልቲ በፂሕና። እዚ ሕጂ እንታይ እዩ ዘረዳእና ዘሎ? እንድሕር ነስተውዕል ኮይንና፣ እቲ ክጅምር ከሎ እቲ شهر رمضان المبارك ብጣዕሚ ከቢድና ነይሩ። ከመይ ጌርና ኢና ነዚ ረመዳን እዚ ክንሓልፎ፣ ምስዚ ኩሉ ሃውቂ ከሎ፣ ምስዚ ኩሉ ሽግር ወሪዱ ከሎ ስኒ ከመይ ገይሩ ክሓልፍ እዩ ኢልና ንሽገር ነይርና። ግን سبحان الله፣ ከምዚ ናይ ክልተ መዓልቲ ዝሓለፈ ከምኡ ኮይኑ ተሰሚዕና። رب العالمين سبحانه وتعالى እውን ኣብቲ ናይ ኣያት ናይ ስያም ኣብኡታት እውን ምልክት ሂብና እዩ። እንታይ ኢልና سبحانه وتعالى? يا أيها الذين آمنوا كتب عليكم الصيام، كتب عليكم الصيام كما كتب على الذين من قبلكم لعلكم تتقون، أياما معدودات. እወ፣ እቲ ጾም መጺእኩም ኣሎ፣ ግን ፍቑድ መዓልቲ እዩ። እቲ ፍቑድ መዓልቲ ዝብሎ ዘሎ ድማ سبحانه وتعالى ድማ ንሀለ ፍቑድ መዓልቲ ከም ምዃኑ ሰተት ኢሉ ናብ 21 መዓልቲ በጺሕና ኣለና። ሕጂ እዚ እንታይ ምልክት ይህበና? ቀዳማይ ነገር፣ እዚ ወርሒ እዚ ምስ ናቱ ዘለዎ፣ ምስቲ በረካ ዘለዎ፣ ምስቲ ኸይራት ናቱ ዘለዎ፣ ግን እቲ መዓልትታቱ ውሑድ እዩ። ኣብ ዝበዝሕ ግዜ እንድሕር ኣስተውዒልኩም ድማ እቲ ጥዑም ነገር፣ እቲ ጽቡቕ ነገር ድማ እቲ መዓልትታቱ ስኒ፣ እቲ ግዜኡ ስኒ ውሑድ እዩ፣ ብዙሕ ኣይኮነን። ሕጂ ናበይ የሳግረና እዚ ከም ዝኣመሰለ ረመዳን ቀልጢፉ ክሓልፍ ከሎ? ቀልጢፉ ድማ እሱ ናብቲ ዕድሜና የሳግረና ኣሎ። እቲ ዕድሜና ይሓልፍ እዩ ዘሎ፣ يا جماعة الخير። ሕጂ ክንደይ ረመዳን ኣሕሊፍኩም ኣለኹም? ክንደይ ረመዳን ሓሊፉ ኣሎ? 20 ድዩ? 30 ድዩ? 50 ድዩ? 60 ድዩ? 70 ድዩ? እንታይ ማለት እዩ እዚ? እቲ ዕድሜና እውን ፍቑድ መዓልትታት እዩ። أياما معدودات። ንሕና እቲ ቁጽሪ ብዓመታት ደኣ ንቆጽሮ ኮይንና እምበሪ፣ እቲ ዓመት ኣዋርሕ እዩ፣ እቲ ኣዋርሕ ሰሙናት እዩ፣ እቲ ሰሙን ድማኒ መዓልትታት እዩ። እቲ መዓልቲ ድማኒ ሰዓታት እዩ፣ እቲ ሰዓታት ድማኒ ካብኡ ዝተሓተ እዩ። ኩሉ ተቆጻጺሩ ተቆጻጺሩ ሽዑ ናበይ ይበጽሕ? እቲ ዕድሜና ይኸውን ኣሎ ማለት እዩ። እቲ ዕድሜና ከምኡ እንተኾይኑ፣ ያዕኒ ማለትሲ እቲ ግዜ እንዳሓለፈ እዩ ዝኸይድ ዘሎ። እቲ ረመዳን ዝመጽእ ዘሎ ክመጽእ እዩ፣ ግን ንሕና ኣለና ዲና የለናን ዲና? እዚ ኣብ ዕልሚ ረብል ዓለሚን እዩ ዘሎ፣ ኣብ ፍልጠት ረብል ዓለሚን እዩ ዘሎ። ንሕና ጌና ብሕጊ 20፣ 30 ረመዳን ክንርኢ ከማን ደስ ይብለና። ግን ረብል ዓለሚን ዝወሰኖ ዕድመ ካብኡ ክንወጽእ ኣይንኽእል ኢና፣ ካብኡ ክንሓልፍ ኣይንኽእል ኢና። ስለዚ እንታይ ክርድኣና ኣለዎ? እዚ ረመዳን ቀልጢፉ ካብ ሓለፈ ስኒ እቲ ዕድሜና እውን ቀልጢፉ ይሓልፍ እዩ ዘሎ። ትማሊ ሕፃን ቆልዓ ኔርና፣ ቁሩብተይ ጎቢዝና፣ መንእሰያት ኮይንና፣ መንእሰያት ኮይንና ኣብ ትምህርቲ ንጓየይ ኔርና። ብድሕሪኡ ድማኒ ሓዳር ደይገበርና ኢልና ነቕነውልው ኔርና። ብድሕሪ ቅልውላው እቲ ሓዳር ኣርኪብናሉ፣ እቲ ሓዳር ምስ ኣርከብናሉ ድማኒ ውላድ ረብል ዓለሚን ሂብና። እቶም ውላድና ክዓብዩ ጀሚሮም። እዚ ኩሉ ሕጂ እንታይ እዩ ዘተሓሳስብ ዘሎ? እቲ ዕድሜና ይኸይድ ዘሎ። እዛ ኦም ንድሕር ርኢናያ፣ እቲ ቆጽሊ መዓልታዊ ንድሕር ሓንቲ ቆጽሊ ንድሕር ነልዕል፣ ኣብ መጨረሽታ እታ ኦም ብደይ ኣቑጽልቲ ክትተርፍ እያ፣ እቲ ግዜኣ ተወዲኡ ማለት እዩ። ንሕና እውን እቲ ዕድሜና ልክዕ ከምዛ ኦም ኣቑጽልቲ ዘለዋ፣ ልክዕ ከምኣ እያ። ኩሉ መዓልቲ ሓንቲ ቆጽሊ ትለዓል ኣላ። ኣብ መጨረሽታ እቲ ዕድሜና ክውዳእ እዩ። ብድሕሪኡ ናብ ዓዲ ኣኼራና ክንከይድ ኢና ማለት እዩ። ሕጂ ንምንታይ ኢና ከምኡ ንብል ዘለና? እቲ ረመዳን እቲ ግዜኡ ዳርጋ ይኸይድ እዩ ዘሎ። ትማሊ ጋሻ ይኣትወና ኣሎ፣ ጋሻ መጽእ ኣሎ፣ ኣንስቲ ዕልል በላ፣ ኣቱማ ሰብኡት ተክቢር ግበሩ፣ ኻላስ ቀሪቡ እዩ ረመዳን፣ ረቢ ብቅዓና፣ ረቢ በልቐና ናብ ሻህር ረመዳን ኢልና ከምኡ ኢልና ነብል ኔርና። ድሮ እቲ ጋሻ መጺኡ ተቐቢልናዮ፣ ተሓጒስና፣ ዕልል ኢልና፣ ኣላሁ ኣክበር ኢልና ጀሚርና፣ ምስኡ ከነጋይሾ፣ ምስኡ ከነጓብዞ ጀሚርና፣ ጽቡቕ ኣቀባብላ ተቐቢልናዮ። ግን እቲ ጋሻና ፍቑድ መዓልቲ ተሪፍዎ። ሕጂ እዚ ጋሻና እዚ እቲ ክዳውንቱ ይጠራንፍ እዩ ዘሎ፣ ምእንትን ክወጽእ ክኸይድ፣ ድሕሪ ዓመት ድማ ክምለስ እዩ። ግን ንሕና ኣለና የለና እሱ እዩ ዘሎ። ሕጂ እንታይ እዩ ዘሎ? ዳኢመን ወኣበደን ጋሻ ኣብ ሓደ ገዛ ክመጽእ ከሎ፣ ንፍቑድ መዓልቲ ክመጽእ ከሎ፣ ኩልማ እቲ መዓልትታት እንዳወሓደ ከይዱ፣ እንታይ እዮም ዝኾኑ እቶም ደቂ ገዛ? ነዚ ጋሻ እዚ ኣጸቢቖም ክዕወትሉ፣ ኣጸቢቖም ክሕጎስሉ፣ ኣጸቢቖም ዝበዝሕ ግዜ ምስኡ ኮፍ ክብሉ እዮም ዝቃለሱ። እንድሕር እቲ መዓልቲ ቀሪቡ ገዲፎሞ ኣይከዱን እዮም። ብሸለልትነት ኣይርእይዎን እዮም። ባዕልኻ ትፈልጥ ኣይብልዎን እዮም። እንታይ እዮም ዝገብሩ እዚኣቶም? ዝበዝሕ ግዜ ምስኡ ኮፍ ክብሉ ደልዩ፣ ምስኡ ክዕወትሉ ደልዩ። ንምንታይ? ጽባሕ ንጎ ክወጽእ እዩ። ጽባሕ ንጎ ክናፍቕዎ ስለ ዝኾኑ፣ ክወጽእ ከሎ ክበኽዩ ስለ ዝኾኑ። ስለዚ እንታይ ይገብሩ? ዝበዝሕ ምስኡ ክብሉ። ሻህር ረመዳን ሙባረክ ድማ ሕጂ ክንደይ መዓልቲ ተሪፍዎ? 19 ከምኡታት ተሪፍዎ ኣሎ። ሕራይ፣ እንታይ ኢና ክንገብር ሕጂ ንሕና? እወ፣ እንታይ ኣሎ ምስለኩም? እቲ መዓልትታት ተሪፉ ዘሎ ናይ መጨረሽታ መዓልትታት እዩ። ኣነ ዳኢመን እንታይ ይብል ምስለኩም? ከምዚ ዝኣመሰለ ጉዳይ ክርከብ ከሎ፣ ከምዚታት ክንሓስብ ደሊና እንድሕር፣ ተገዳስነት ክህልወና እንድሕር ንደሊ ኮይንና፣ እዘን ተሪፈን ዘለዋ መዓልትታት ስኒ ናይ መጨረሽታ ዕድሜና ከም ምዃነን ኢልና ኣብ ርእስና፣ ኣብ ሓንጎልና ነስፍረን። ድሕሪ ሕጂ ስኒ እዚ ረመዳን ስኒ ኣይንረኽቦን ኢልና ተስፋ ንቑረጽ። ከምኡ ተጌርና እንታይ ቃልሲ ከም ንገብር ሽዑ ክረኣ እዩ። ብደይ ብኡ ድማኒ ብሸለልትነት ክንሪኦ ኢና መስለኒ። ስለዚ ኣነ እንታይ ዝብል፣ እዘን ተሪፈን ዘለዋ መዓልትታት ስኒ እሰን እየን ናይ መጨረሽታ መዓልቲ ተሪፈን ዘለዋ። ብድሕሪአን ረመዳን ኣይንረኽቦን ኢና። እሱ ቻው እዩ ዝብለና ዘሎ ማለት እዩ። ከምኡ ካብ ኮነ እንታይ ክንገብር ኣለና? እወ፣ ሕራይ፣ ኣብ ልዕሊኡ ድማ ተወሳኺ፣ ምሽ ተወሳኺ፣ ናይ መሰረታዊ መበገሲ ከማን ክኸውን ምእንታን፣ እዘን ተሪፈን ዘለዋ መዓልትታት፣ እዚ ጋሻ እዚ፣ ያዕኒ፣ ካብቲ ገንዘቡ ብዙሕ እዩ ዝዕድል። ነቶም ዝመጽዎ ይህቦም። ካብቲ ወርቅታት ናቱ ዘለዎ፣ ካብቲ ዝወሃብ ናቱ ዘለዎ ይህቦም። ዝቐረበ ይወስድ ብዝያዳ። ሕጂ እዘን ተሪፈን ዘለዋ መዓልትታት ዑለማ እንታይ ይብሉ? እዚ ዓመት እዚ ኩሉ እዚ ዓመት እዚ 12 ወርሒ እዩ። ካብዘን 12 ወርሒ ጽማቕ፣ ጽማቕ ናይዘን 12 ወርሒ እዚኣተን ረብል ዓለሚን ኣብ ሓደ ወርሒ ገይርወን። እዚ ወርሒ እዚ እንታይ እዩ? እዚ ዘለናዮ ወርሒ መሃር ረመዳን ኣልሙባረክ። እዚ ረመዳን እዚ ረብል ዓለሚን ዝበዝሕ ኸይራት ኣብ ዓመት ኩሉ ዘሎ ኣብዚ ወርሒ እዚ ገይርዎ ስብሓነሁ ወተዓላ። እዚ ኣጸቢቕና ጠቒስናዮ ነይርና ኢና፣ ክንደጋግሞ ኣይንደልን ኢና። ሕጂ እንታይ እዩ ዘሎ? ከምኡ ካብ ኮነ እዚ ጉዳይ እዚ ሕራይ፣ እዚ ወርሒ እዚ እውን ኢሎም፣ ጽማቕ ናይዚ ወርሒ እዚ ኩሉ እዚ ኣብዘን 10 መዓልቲ እዚኣተን ተሪፈን ዘለዋ እየን። እዘን ኣልዓሸር ኣልኣዋኽር ምን ረመዳን ንብለን ዘለና፣ እሳተን ጽማቕ ናይዚ ወርሒ እዚ ኩሉ ኣብዚአን 10 መዓልቲ እየን ዘለዋ። እዘን 10 መዓልቲ ኸ ጽማቕ ጽማቐን ድማ ኣብ እተን ሓሙሽተ መዓልቲ። ኣየን ሓሙሽተ መዓልቲ? ንሕና ዕለት 21፣ 22፣ 23፣ 24፣ 25፣ 26፣ 27፣ 28፣ 29፣ 30 ኣለና። ኣየነን እዘን ሓሙሽተ መዓልቲ? እንታይ ይብልዎ መስለኩም ኣብ ዓረብ? الأعداد الفردية، الأعداد الفردية ወይ الأعداد الوترية ይብልወን። እንታይ ማለት እዩ الأعداد الفردية? العدد الفردي ሓደ፣ ሰለስተ፣ ሓሙሽተ፣ ሸውዓተ፣ ትሽዓተ። እዚ الأعداد الفردية ይበሃል። ሕጂ እንታይ እዩ ዘሎ ኣብዚ ረመዳን ኣብዘን 10 መዓልቲ ንብለን ዘለና? ለይለት 21 ለይቲ፣ ያኒ መዓልቲ 20 ለይቲ ናይ 21፣ ጽባሕ ሲን 21 ክኸውን ማለት እዩ። ለይለት 23፣ ለይለት 25፣ ለይለት 27፣ ለይለት 29። እዘን ሓሙሽተ ድማ ጽማቕ ጽማቕ ኣብዘን ሓሙሽተ መዓልቲ ኣሎ። ጽማቕ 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 ድማ ኣብ ልዕሊኡ ድማ ኣብታ ለይለቱል ቀድር ረብል ዓለሚን ገይርዋ። إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من 1000 شهر تنزل الملائكة والروح فيها بإذن ربهم من كل أمر سلام هي حتى مطلع الفجر። እዛ ለይለቱል ቀድር እዚኣ ካብዚ ኩሉ ለያሊ ኣሰና፣ ናይዚ ዓመት እዚ ኩሉ ለያሊ ዘሎ ዝበለጸት ለይላ ድማ እዚኣ ለይለቱል ቀድር እያ። ሕጂ ንሕና ኣብነትና ናህና ሰይድና ሙሐመድ ሰለላሁ ዐለይሂ ወሰለም እዩ። لقد كان لكم في رسول الله أسوة حسنة لمن كان يرجو الله واليوم الآخر። እንድሕር ሓቂ ኼር ትደልዩ ኾንኩም፣ ናይ ኣኺራ ኼር ትደልዩ ተኾንኩም፣ ንሰይድና ሙሐመድ ሰለላሁ ዐለይሂ ወሰለም ተኸታተልዎ ማለት እዩ። ሰይድና ሙሐመድ ሰለላሁ ዐለይሂ ወሰለም ኣብዚ ከምዚ ዝኣመሰለ ግዜ እንታይ ይገብሩ ነይሮም? ስትና ዓኢሻ ረዲየላሁ ዐንሃ እንታይ ትብል? إذا دخل العشر كان النبي صلى الله عليه وسلم إذا دخل العشر شد مئزره، شد مئزره وأيقظ أهله وشد واجتهد، أو كما قالت رضي الله عنها። ኣብዘን 10 መዓልቲ እዚኣተን ድሕር ኣትየን ስኒ እንታይ ይገብሩ ነይሮም ሰይድና ሙሐመድ ሰለላሁ ዐለይሂ ወሰለም? ቅናቶም ይኣስሩ። ቅናቶም ምእሳር እንታይ ማለት እዩ? እዚ ናይ ሓቦ ጉዳይ ዘርኢ እዩ ማለት እዩ። ነቶም ስድራ ቤቶም ድማ እቶም ክሰግዱ ዝኽእሉ ድማ ተስኡ፣ እንታይ ትገብሩ ኣለኹም? ተስኡ፣ ብድድ በሉ። ሕጂ ግዜ ድቃስ ኣይኮነን። ሕጂ ግዜ ዒባዳ እዩ። ሕጂ ግዜ ቃልሲ እዩ። ሕጂ ግዜ ናብ ረብል ዓለሚን ምቅርራብ እዩ። ናበይ ትድቅሱ? ሕጂ ግዜ ምድቃስ ኣይኮነን ኢሎም የተስእዎም ነይሮም። በል ስትና ዓኢሻ ረዲየላሁ ዐንሃ እንታይ ትብለና? ሰይድና ሙሐመድ ሰለላሁ ዐለይሂ ወሰለም እንታይ ይገብሩ ነይሮም? ቅድሚ እንታይ ሽሙ፣ ቅድሚ እዘን 10 ምእታው፣ እተን 20 መዓልቲ ስኒ ኣብ መንጎ ምስጋድን ኣብ መንጎ ያኒ ጾምን ኣብ መንጎ እንታይ ሽሙ ድቃስን እዚ ሓዋውስዎ ነይሮም። ግን እዘን 10 ተኣትየን ንድቃስ የለን ብጨርሽ ተሪፉ። ንምንታይ እዚ ኩሉ እዚ? ምእንትን እዚ ኸይራት ኣብዚ ወርሒ ዘሎ ክረኽቡ ምእንታን፣ ነታ ለይለቱል ቀድር ከርክብዋ ምእንታን። ሰይድና ሙሓመድ ሰለላሁ ዐለይሂ ወሰለም እቲ ዘንቦም ዝሓለፈን እቲ ዘንቦም ዝመጽእ ዘሎን ረብል ዓለሚን ዓፉ ኢልዎም እዩ፣ ምሒርዎም እዩ። غفر له ما تقدم من ذنبه وما تأخر። ግን ሰይድና ሙሓመድ ሰለላሁ ዐለይሂ ወሰለም ንኽልተ ምኽንያት ከም ዝኣመሰለ ቃልሲ የካይዱ ነይሮም፣ ከም ዝኣመሰለ ሓቦ የርእዩ ነይሮም። እንታይ እየን እዘን ክልተ እዚኣተን? ቀዳማይ ንረብል ዓለሚን ምስጋና ክኾኖም ምእንታን። ስትና ዓኢሻ ረዲየላሁ ዓንሃ ሓደ ግዜ ሰይድና ሙሓመድ ዓለይሂ ሰላቱ ወሰላም ላሕ ክብሉ ምስ ረኣየቶም ኣብቲ ሰላቶም እቲ እግሮም ተጨዳዲዱ ብምሒብ ጠጠው ምባል፣ ያ ረሱለላህ ኢላቶም፣ ብኣቢ ኣንተ ወኡሚ ያ ረሱለላህ፣ ማ ባሉካ ዓላ ነፍሲክ፣ ኣው ንምንታይ ከምዚ ትገብር ኣለኻ? ወቀድ ገፈረ ላሁ ለከ ማ ተቀደመ ሚን ዘንቢከ ወማ ተኣኸር፣ ዝሓለፈ ዘንብኻን ዝመጽእ ዘሎ ዘንብኻን ምሒርካ ከሎስ ንምንታይ ከምዚ ትገብር ኣለኻ? እንታይ ኢልዋ ሰይድና ሙሓመድ ሰለላሁ ዐለይሂ ወሰለም? እንታይ ኢሎማ? ያ ዓኢሻ ኣፈላ ኣኩኑ ዓብደን ሸኩራ፣ ኣመስጋናይ ባርያ ዶ ኣይከውንን? እዚ ኩሉ ኒዕማ ረብል ዓለሚን ሂብኒ ከሎስኒ ንረብል ዓለሚን ስኒ ኣየመስግኖን ዶ? ኢሎም መሊሶምላ። ስለዚ ከምዚ ኢሎም ኣብዚ ከም ዝኣመሰለ ወርሒ፣ ኣብዚ ከም ዝኣመሰለ 10 መዓልቲ ከምዚ ኢሎም ተኣሽሙ ቃልሲ ከካይዱ ከለዉ ምእንትን ምስጋና ንረብል ዓለሚን ክኾኖም ኢሎም። ካልኣይ ኣብነት ንዓና ክኾኑና ምእንታን። እሳቶም ኣዚዞም ከምዚ ግበሩ ኢሎም ኣይገድፉን እዮም ስራሕ። ሰለላሁ ዐለይሂ ወሰለም ይእዝዙና፣ የበራትዑና፣ ይደፋፍኡና፣ ቅድሜና ድማ ይጸንሑ። ንምንታይ? ብቃል ትብሎን ብተግባር ትገብሮን ሓደ ክኸውን ኣይክእልን እዩ። ኣብነት ካብ ሰብ ክትወስድ ከለኻ ብተግባሩ ድኣልካ እምበረይ ብመልሓሱ ዝዛረቦ ኣይኮንካን ትወስድ ኣብ ዝበዝሕ። ስለዚ ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ዝኣመሰለ ቃልሲ የርእዩና እዮም። እዘን 10 መዓልቲ እዚኣተን ናይ ጋሻና ተሪፈን ዘለዋ ምእንትን ጽቡቕ ተኣሽሙ እቲ ህያብ ካብኡ ክንረክብ ምእንታን ከምዚ ኢልና ክንቃለስ ኣለና ማለት እዩ። ካብቲ ረብል ዓለሚን ዝፈትዎ ግብሪ ሰናይ ኣብዚ ከም ዝኣመሰለ መዓልትታት፣ ኣብ ከም ዝኣመሰለ ያሊ፣ ኣብ ለይቲ፣ ያኒ ዝበዝሕ እቲ ግዜና ስኒ ኣብ ለይቲ ክኸውን ኣለዎ። ዋላ ቀትሪ ተደቀስና ደሓን ዘሸግር ኣይኮነን። ላኪን ዝበዝሕ ቃልስና ኣብ ለይቲ ክኸውን ኣለዎ። ዑለማ እንታይ ይብሉ መስለኩም? ዝበለጸ ተግባር ክትገብሮ ትኽእል ኣብዚ ለያሊ ኣልዓሽር ኣልኣዋኽር ምን ረመዳን ሲ እንታይ ኮይኑ ይረኣየካ ኢሉ ዝብል ሕቶ ኣሎ። ዑለማ እንታይ ይብሉ? ዝበለጸ ተግባር ክትገብሮ ትኽእል ኣብዘን መዓልትታት እዘን፣ ኣብዘን ለያሊ እዚኣተን ኣሰላ፣ ሰላት። ንምንታይ ቁርኣን ዘይትብል፣ ዚክር ኣላህ ዓዘ ወጀል ዘይትብል? ንምንታይ ከም ዘይትብል? እወ እንታይ ኢሎም ምስለኩም? እዛ ሰላት እዚኣ ስኒ ነዚ ኩሉ ዝጠቕሊላቶ ኣላ። ኣብ ሰላትካ ንረብል ዓለሚን ክትዝክሮ ኢኻ። ኣብ ሰላትካ ቁርኣን ኣሎ። ቁርኣን ከማን ውሑድ ቁርኣን ኣይኮነን። ውሑድ ቁርኣን ኣይኮነን። ነዊሕ ቁርኣን እዩ። ሰይድና ሙሓመድ ዓለይሂ ሰላቱ ሰላም ከምቲ ትፈልጥዎ፣ ሰይድና ሑዘይፋ ረዲየላሁ ዓንሁ ምስኦም ክሰግድ ኢሉ ጠጠው ምስ በለ ኢሉ ኣላሁ ኣክበር ኢሎም ሰይድና ሙሓመድ ሰለላሁ ዓለይሂ ወሰለም ሱረት ኣልበቀራ ጀሚሮም። ሕጂ ሑዘይፋ ብን ልየማን እንታይ ኢሉ? እወ ሕጂ ስኒ 100 ኣያ ምስ በጽሑ ርኩዕ ክገብሩ እዮም ኢሉ ይጽበይ ነይሩ። ተረኣዮ ንሰይድና መሓመድ ዓለይሂ ሰላቱ ሰላም 100 ኣያ ሓሊፎም እታ ሱረት ኣልበቀራ ኣብ መጨረሽታኣ በጺሖም። ሕጂ እምበኣረይ ንሱረት ኣልበቀራ ምስ ወድእዋ ስኒ ኣኪድ ክረክዑ እዮም ኢሉ ድማ ክትሓሳሰብ ጀሚሩ። ሕጂ ተረኣዮም ሱረት ኣልበቀራ ተወዲኣ ናብ ሱረት ኒሳ ሰጊሮም። ሱረት ኒሳ ምስ ጀመሩ ሕጂ እዚ ሰሓቢ እዚ ሑዘይፋ ረዲየላሁ ዓንሁ እንታይ ኢሉ? እወ 100 ኣያ ምስ በጽሑ ስኒ ብርግጽ ጠጠው ኢሎም ርኩዕ ክገብሩ እዮም ኢሉ። ተረኣዮም ድማ ቀጺሎም ሱረት ኒሳ ተወዲኣ። ሕጂ እሞ ሱረት ኒሳ ክውድኡ ከለዉ ኣኪድ ክርኩዕ ክገብሩ እዮም ኢሉ። ተረኣዮም ድማ ሱረት ኣሊ ዕምራን ጀሚሮም። ከምኡ ኢሎም ሱረት ኣሊ ዕምራን ወዲኦማ። ንሕና ሕጂ ከምዚ ክንገብር ንኽእል ዶ ተበልና፣ እወ፣ ያኒ፣ ኣብ ምግናን ክንኣቱ ኣይንደሊን ኢና። ሕጂ ከምኡ ዝኽእልሲ ተሃለውስ ውሑዳት እዮም፣ ውሑዳት ውሑዳት እዮም። ከምኡ ኮይኑ ይስምዓኒ ኣነ፣ እንድዒ፣ ኣላሁ ኣዕለም። ግን ንሕና እውን ኣብኡታት ኣይንብጻሕ ደሓን፣ ግን ክንቀራረብ ኣለና። እንታይ ይብሉ ኣብ ግጥምታት ናይ ዓረብ፣ እንታይ ይብሉ? فتشبهوا إن لم تكونوا مثلهم إن التشبه بالكرام فلاح። ከምኣቶም ምሰሉ፣ ዋላ ከምኣቶም ክትኮኑ ተተይከኣልኩም ስኒ ከምኣቶም ምሰሉ፣ ናብኣቶም ቁርብ ቁርብ ተይቅርብ በሉ። ናብኣቶም፣ ንዓኣቶም ምምስሳል፣ ናብኣቶም ሸባህ ምዃን ስኒ እዚ ዓቢ ዓወት እዩ ኢሎም። ወሓቂ እዩ። ሕጂ ንሕና ከም ሰይድና መሓመድ ዓለይሂ ሰላቱ ወሰላም ከምዚ ኢልና ይምኪን ክንቀርእ ኣይንኽእልን ንኸውን። ግን ብዝወሓደ ኣብ ሓንቲ ረክዓ ሓሙሽተ ሰፍሓ፣ 10 ክንቃለስ ኣለና። ደሓን ብክልተ ንጀምር፣ ናብ ሰለስተ ንስገር፣ ናብ ሓሙሽተ ንብጻሕ፣ ኣብ 10 ነብጻሕ። ደሓን ከምዚ ኢልና እቲ ሰላትናስ ከምኡ ጌርና ክንሰግድ ኣለና። ቅያም ሌል፣ ቅያም ሌል ከምኡ ጌርና ክንሰግድ ኣለና። ረብል ዓለሚን እንታይ ይብል? فتهجد به نافلة لك عسى أن يبعثك ربك مقاما محمودا. ويقول الله جل وعلا: أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه قل هل يستوي الذين يعلمون والذين لا يعلمون إنما يتذكر أولو الألباب. ሕጂ እንታይ እዩ ዘርእየና ዘሎ? أمن هو قانت آناء الليل። ቃኒት ማለት ስኒ ጠጠው ኢሉ፣ ትኽል ኢሉ ስኒ ኣብ ቅድሚ ረብል ዓለሚን ይሰግድ። ረብል ዓለሚን ነዊሕ ጠጠው ኣባህላ፣ ጠጠው ክንብል ረብል ዓለሚን ደስ ይብሎ እዩ። ደሓን ኣብቲ ፈርዲ ዝኾነ ኢማም ክንኮን ከለና ወይ ገለ ክንኮን ከለና ደሓን እዚ ርእሱ ዝሓዘ ተግባር እዩ። ግን ኣብ ቅያም ሌል ንበይንና ክንሰግድ ከለና ነዊሕ ሰላት ክንሰግድ ንቃለስ ኣለና። ረብል ዓለሚን ከምኡ እዩ ዝፈቱ። ወላ ኣእጋርና ይጨንዳሕ፣ ወላ ኣእጋርና ይረብርብ፣ ወላ ኣብራኽና የሕምመና፣ ወላ ኮፍ ንበል፣ ግን ከምኡ ኢልና ክንቅጽል ኣለና። ስለዚ ዝበለጸ ተግባር ክንገብሮ ንኽእል ኣብዘን ለያሊ እዚኣተን እንታይ ኣሎ ተበልና? ኣሰላት፣ ቅያም ሌል። ብድሕሪኡ ድማ ጠብዓን እንታይ ኣሎ፣ ከም ያኒ መጠን ደቂ ሰብ ምዃንና ያኒ እንታይ ኣለና? ሕምቀት ኣለና። ሓንሳብ ሓንሳብ ኩሉ ኣይንኽእሎን ኢና። እዚ ኩሉ ኣብዚታት ኣብዚ ደረጃ እዚ ክንበጽሕ ምእንታን ክንደይ ግዜ ከድልየና እዩ። ሕጂ እንድሕር ኣብቲ ቅያም ሌል እንድሕር ደኺምና፣ ረቢብና፣ እንድሕር ሰልችይና፣ ደሓን ቁሩብ ተየዕርፍ ኣቢልና ቁርኣን ከፊትና ድማ ክንቀርእ ንጅምር። ቁርኣን ብዙሕ ንቐርእ፣ እንድሕር ቁሩብ ተሰልችይና ድማ ናብ ዚክር ኣላህ ጀለ ወዓላ ናብኡ ንሳገር። እንታይ ማለት እየ ኣነ ብመጨረሽታ? እቲ ቅያም፣ እቲ ለይቲ ክኸውን ከሎ ስኒ ካብ ክጅምር ከሎ ክሳብ ፈጅሪ ክሳብ ዝኸውን ስኒ ኩሉ ኣብቲ ምስ ረብል ዓለሚን ክንሕልፎ ኣለና። 10 መዓልቲ እየን ወይ 10 ለይቲ እየን፣ ይምክን ትሽዓተ ከማን ይኾና። ሕጂ ኣብኣተን ክንሓምቕ የብልና። ከምዚ ዝበልኩኹም እንድሕር ዕላማና እዘን ተሪፈን ዘለዋ መዓልትታት ናይ መጨረሽታ ዕድሜና እንድሕር ዕላማ ጌርና ኣተኲርና ናብኡ ክንሰርሕ ኢና ማለት እዩ። ሕጂ ንምሳሌ ፈረዳን እንድሕር ኣዋጅ መጺና፣ እስኻ መሓመድ ዓብደላ፣ እስኻ ስኒ እቲ ዕድሜኻ ተሪፉ ዘሎ ሲ እዘን 10 መዓልቲ ተሪፈን ዘለዋ እሳተን ደኣ እምበር ድሕሪኡ ወላ ሓንቲ የብልካን ክትመውት ኢኻ ዝብል እንድሕር መጺኒ፣ ሃል ሽዑ ድቃስ ክፈልጥ እየ? ድቃስ ክደሊ እየ ኣነ ሽዑ? ድቃስ ከኣ እስከ ክመጸኒ ድዩ? ከመይ ገይሩ ድቃስ ክመጸኒ ይኽእል? ጽባሕ ንግሆ ኣነ ክመውት እየ። ስለዚ እንታይ እየ ክገብር ኣነ ዝኽእል ሽዑ? ኩሉ ኩነታተይ፣ ኩሉ ሓይለይ ከመይ ገይረ ከም ድትቡት ይገብር፣ ከመይ ገይረ ናብ ረብል ዓለም ከም ድቐርብ፣ ከመይ ገይረ ካብዚ ብዙሕ ኣጅሪ ዘሎ ከም ድሓፍስ ይቃለስ። ስለዚ እዚ ለይቲ ከምኡ ክኸውን ከሎ፣ ያ ጀማዓት ልኸይር፣ ንሕና ምስ ስድራ ቤትና ኮይና ከም ዝኣመሰለ ቃልሲ ክነካይድ ኣለና። እቶም ደቅና፣ እቶም ቆልዑት፣ እቶም ንኣሽቱ ከምዚ ኢልና ክንቃለስ ክርእዩና ከለዉ ድማ ንሕና ኣብነቶም ኢና። ንሕና ከምኡ ኢሎም ተሪኦሙና፣ ጽባሕ ንግሆ እንሻ ኣላህ ንሳቶም እውን መስመር ክሕዙ እዮም ማለት እዩ። ላኪን ዝበዝሕ ግዜ ኣብ ዕላልን ኣብ ምድቃስን ኣብ ቴሌቪዝዮን ከፊትካ ምርኣይን ኣብ ሞባይል ከፊትካ ያኒ ካብ ሓደ ናብ ሓደ ምስጋር ድሕር ኮይኑ፣ ንዓና ከምኡ ተሪኦምና ደኣ ከመይ ገይሮም ንሳቶም ከምዚ ንብሎ ዘለና ክኾኑ? ከምኡ ክኾኑ ኣይክእሉን እዮም ብጭርሽ። ንሕና ኢና ኣብነቶም ማለት። ዓላ ኩሊ ሓል፣ እዚ ዝኣመሰለ ተግባር ክንገብር ከለና እዚ ኩሉ ንዓና እንታይ እዩ ዝኸውን? ንዓና ኸይራት እዩ ዘብጽሓና። ጠይብ፣ ለይለተል ቀድር መዓስ እያ? ምእንትን መባራትዒ ኮነና ማለት እያ። እወ፣ ለይለተል ቀድር ከምቲ ዑለማእ ዝብልዎ ፍልይ ዝበለ መዓልቲ የብላን ወይ ፍልይ ዝበለ ለይቲ የብላን። መዓስ እያ? ለይለት 21 ድያ? ኣብ 23 ድያ? ኣብ 22 ድያ? ኣብ 27 ድያ? ኣብ 29 ድያ? ብጥብቂ ኣይፍለጥን እዩ። ግን ከምቲ ኣሓዲስ ነቢ ሰለላሁ ዐለይሂ ወሰለም ዝመጸና እንታይ ኢሎምና? ተሓረው ለይለተል ቀድር ፊል ዓሽር ኣልኣዋኽር ሚን ረመዳን ኢሎምና። ኣብዘን 10 መዓልቲ ተሪፈን ዘሎ ኣብኣን ድለይዋ ኢሎምና። ካልእ ሓዲስ ድማ እንታይ መጺእና? ተሓረው العشر الأواخر من رمضان، ተሓረው ለይለተል ቀድር ፊ الأوتار። الأوتار ከምቲ ዓንተወይ ዝበልናዮ ለይለት 21፣ ለይለት 23፣ ኣብ 25፣ 27፣ 29 ከምኡ ማለት እዩ። ሕጂ ንሕና ኣብዘን ኩለን መዓልትታት 10 መዓልቲ ክንቃለስ ኣለና። ግን ብዝያዳ ቃልሲ ከነፍስስ ንድሕር ኮይና፣ ለይለት 21፣ 23፣ 25፣ 27፣ 29። ከምዚ ሰይድና ኡበይ ብኑ ከዕብ ረዲየላሁ ዐንሁ ዝብሎ፣ ለይለት 27 ሲ ብርጉጽ ኣብዛ ለይቲ እዚኣ እታ ለይለቱል ቀድር ኢሎም። እወ፣ እዚ ከምቲ እሱ ካብ ሰይድና መሓመድ ሰለላሁ ዐለይሂ ወሰለም ተረድኦ ከምኡ ኢሉና። ግን ንሕና ኣብኣ ዲና ከነተኩር? ላ። ኣብዘን 10 መዓልቲ። ገሊኡ ሰብ እንታይ ይብል? እወ፣ ንሕና ሕጂ ሰዋእን ኣብዚኣ ኮይና፣ ኣብዚኣ ኮይና፣ ዋላ ኣብዚኣ ኮይና፣ ዋላ ኣብዚኣ ኮይና ስኒ ክንቃለስ ኢና። ግን ንሕና ስኒ ብላሂ ዓለይክ፣ ንሕና ለይለቱል ቀድር ክንርኢ ኢና። ንሕና ረብል ዓለሚን ለይለቱል ቀድር ክውፍቐና እዩ። እንታይ ዝመሰልና? ያ ጀማዓተል ኸይር፣ እቶም ረብል ዓለሚን ዝውፍቖም፣ ረብል ዓለሚን ዝሕግዞም ነዛ ለይቲ፣ ነዛ ለይላ እዚኣ ክርእይዋ፣ እዚኣቶም እውን ክጅምሩ ከለዉ ከማና እዮም ነይሮም። ካብ ከብዲ ኣዲኦም ክወፁ ከለዉ ሳሊሒን ኣይወፁን። ሙምኪን ከማን ክንደይ ያኒ ስራሓት ዘየድሊ ይገብሩ ነይሮም ይኾኑ። ግን መንገዲ ምስ ሓዙ፣ መንገዲ ነዊሕና ኢሎም ካይሰልቸዎም፣ ስጋብ መጨረሽቱ ክበጽሑ ከለዉ፣ ከም ዝኣመሰለ ጉዳይ ረብል ዓለሚን ድማ ሂብዎም። ስለዚ ንሕና እውን፣ እወ፣ ንሕና ጌጋታትና ብዙሕ እዩ፣ ዘንብና ብዙሕ እዩ፣ እቲ ኢማንና ላዕሊ ኣይኮነን፣ ውሕደት ኢማን ኣለና፣ ክንደይ ሃውቂ ኣለና። እወ፣ ግን ከምኡ ኣለና ማለት ስኒ ኣይንበጽሕን ኢና ማለት ኣይኮነን። ረብል ዓለሚን እቲ መንገዲ ሓንጺጽዎ እዩ። እቲ መንገዲ ተራእዩ ኣሎ። መንገዲ ኩሉ እዩ ዝፈልጦ። እንታይ ክንገብር እዩ ዘለና? በዚ መንገዲ ሒዝና ካብ ዜሮ ጀሚርና ስጋብ ሚልዮን ክንበጽሕ ኢና። ዘይብጻሕ ነገር የለን። ስለዚ ንሕና እውን ንቃለስ። ወላ ለይለቱል ቀድር ረብል ዓለሚን ተደይወፈቐና፣ ግን ኣጅሪ ናይዚ ኩሉ ንገብሮ ዘለና ኣብዚ ከምዚ ዝኣመሰለ ግዜ ረብል ዓለሚን ኣይከልኣና። ብልዓክስ ኣብቲ ሚዛን ልሓሰናት ከጽንሓና እዩ። ሰይድና መሓመድ ሰለላሁ ዐለይሂ ወሰለም ኣብቲ ሓዲስ ቁዱሲ እንታይ ኢሎምና? ያ ዒባዲ ኢነማ ሂየ ኣዕማሉኩም ኡሕሲሃ ለኩም ፈመን ወጀደ ኸይረን ፈልየሕመዲላህ ወመን ወጀደ ገይረ ዛሊክ ፈላ የሉመና ኢላ ነፍሰህ። ኣንቱም ባሮተይ፣ እዚ ኩሉ ዝኸውን ዘሎ ተግባርኩም እዩ። ያኒ ኣነስ ዘእቱ የብለይ ናብኡ። ተግባር ዝገበርካዮ ጸብጻብ ይጽብጽበልካ እየ ዘለኹ። ይጽብጽበልኩም እየ ዘለኹ። ኸይር ዝረኸበ ንረብል ዓለሚን የመስግኖ። ካልእ ተረኺቡ ኸ በጀካ ንነፍሱ ኣይውቀስ ኢሎምና ማለት እዩ። ስለዚ ንሕና ብቑዓት ኣይኮናን ንለይለቱል ቀድር ኢልና ብሸለልትነት እዚ መዓልትታት እዚ ለይትታት እዚ ብሸለልትነት ክንሪኦ የብልና። ረብል ዓለሚን እቲ ኩሉ ንገብሮ ዘለና ተግባር ኣጅሪ ናቱ ኣብቲ ሚዛን ናህና ከጽንሓልና እዩ ስብሓነሁ ወተዓላ። ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎምና? መን ቃመ ረመዳን ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢህ። እዚኣ ኣይትኣኽለና? ንሕና ሊላህ ኢልና እንድሕር ቅያም ረመዳን ተሲእና ክንሰግድ ኢልና ሰላት ተራዊሕ፣ ሰላት ቅያም፣ ረብል ዓለሚን ክምሕረና እዩ ካብቲ ዘንብና። ኣብ ልዕሊኡ እንታይ ኢልና? መን ቃመ ለይለተል ቀድሪ ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢህ። እዚ ኩሉ ከሎ ንሕና እንታይ ክንከውን ኢና፣ እንታይ ከነርክብ ኢልና ኢና ንድሕሪት ክንምለስ የብልናን። ክንቃለስ ኣለና። ኩሉ ረቢ ዝሃበና ሓይሊ ቃልሲ ከነርእዮ ኣለና ረብል ዓለሚን። ረብል ዓለሚን ድማ إن الله لا يضيع أجر من أحسن عملا። እቲ ጽቡቕ ተግባር ዝገበረ ኣጅሩ ረብል ዓለሚን ኣየጥፍኣሉ፣ ረብል ዓለሚን ኣጅሩ ክውፍየሉ እዩ። ስለዚ ክንሓምቕ የብልና። ሕራይ እዛ ለይለቱል ቀድር ንዛረባ ዘለና እንታይ ዓይነት፣ እንታይ ጉዳያ? እንታይ እዛ ለይለቱል ቀድር? ረብል ዓለሚን ከምዚ ኣያት ዓንተወይ ዝቐራእናዮ ረብል ዓለሚን ፈልዩ ነጊሩና እዩ። እንታይ ኢልና ስብሓነሁ ወተዓላ? إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر تنزل الملائكة والروح فيها بإذن ربهم من كل أمر سلام هي حتى مطلع الفجر። እዛ ለይለቱል ቀድር ቀዳማይ ረብል ዓለሚን ቁርኣን ኣብዛ ለይለቱል ቀድር እዩ ኣውሪድዎ ረብል ዓለሚን ስብሓነሁ ወተዓላ። ኩሉ እዚ ቁርኣን ካብቲ ኣለውሒል ማሕፉዝ ናብቲ በይተል ዒዛ ተባሃለ ኩሉ ኣውሪድዎ። ሽዑ ንሰይድና መሓመድ ዓለይሂ ሰላቱ ወሰላም ከከምቲ ኩነታት ገይሩ የውርደሉ ነይሩ ማለት እዩ። إنا أنزلناه في ليلة القدر። ድሕሪኡ እንታይ ኢልና? وما أدراك ما ليلة القدر። እንታይ ትፈልጥ? መቃም ናይ ለይለቱል ቀድር፣ ናይ ለይለቱል ቀድርስ እንታይ ከም ምዃኑስ እንታይ ትፈልጥ? ዑለማ እንታይ ኢሎም? ከምዚ ሕቶ እዚ እቲ መቃም ናታ ላዕሊ ከም ምዃኑ ዘረድእ ሕቶ እዩ ኢሎምና። ድሕሪኡ እንታይ ኢልና? ليلة القدر خير من ألف شهر። الله أكبر، الله أكبر። ለይለቱል ቀድር እዚኣ ካብ 1000 ወርሒ ዝበለጸት ለይላ እያ። እዚ 1000 ወርሒ ድማ ኣብቲ ውሽጡ ስኒ ለይለቱል ቀድር እትውቲ ኣይኮነትን። ብደይ ለይለቱል ቀድር ማለት እዩ። 1000 ወርሒ ክንደይ ዓመት ትኸውን ኣሎ? እቶም ዝሓስብዎ ሓሳሲቦም፣ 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 ገሊኦም እንታይ ይብሉኻ? ልዕሊ 80 ዓመት ይብሉኻ። ገሊኦም ድማ 84 ዓመት። ላኪን ብጥብቂ እንታይ ይብሉ? 83 ዓመትን 4 ወርሕን። ሕጂ ዕድሜና ክንዲ ምንታይ ኢና? 60፣ 70፣ 80፣ 100 ንበሎ። ካብዘን 100 እዚኣተን እተን ጽፉፋት ጽሩያት ንረብል ዓለሚን ዒባዳ ዘካየድናሉ ክንደይ ኮን ይኾና? ኣላሁ ኣዕለም። ኣይንፈልጦን ኢና። ረቢ ይፈልጥ። ግን ንግምት ዓይነት 10 ዓመት ዶ ኾና፣ 15 ዓመት ዶ ኾና፣ 20 ዓመት ዶ ኾና ክኸውን ይኽእል። ግን እዛ ለይቲ እዚኣ እንድሕር ረብል ዓለሚን ወፊቕና፣ ረብል ዓለሚን ኣብቂዕና፣ ናይ 83 ዓመትን 4 ወርሕን ዒባዳ ከም ደካየድና ረብል ዓለሚን ኣብቲ ሚዛን ናህና ገብረልና ማለት እዩ። فقد فاز فوزا عظيما፣ ዓብዪ ዓወት ተዓዊትና ማለት እዩ። ብድሕሪኡ ዋላ ተሞትና ብዘየሸግር። ያኑ ከምዚ ሒዝና እንድሕር ቀሪብና፣ ያኒ ናብ ጀና ምእታውና ማለት እዩ። ያኑ ናይ 83 ዓመት ክብል ከሎ ናይ ዕድመ ሰብ ኣይኮነን። ተረዲእኩም ኣለኹም? ናይ ዕድመ ሰብ ኣይኮነን። ላ፣ ተግባር፣ ያኒ ከኣኑ 83 ዓመትን 4 ወርሕን ስኒ ጥራሕ ኣብ ምስጋድን፣ ኣብ ምጽዋምን፣ ኣብ ምቕራእን፣ ኣብ ኩሉ ዒባዳታት ከም ደሕለፍናዮ ማለት እዩ። ድሕር 24 ሰዓት ርኢናዮ፣ ኣብ 24 ሰዓት፣ ኣብ 24 ሰዓት ኒ ክንደይ ሰዓታት ኢና ንረብል ዓለሚን ዒባዳ ነካይደሉ? ክንደይ ሰዓት ኣሎ ብዘረባ ዝጠፍእ? ክንደይ ሰዓታት ኣሎ ኣብ ድቃስ ዝጠፍእ ኣሎ? ክንደይ ሰዓት ድማ ኣብ ዴይሊ ዝጠፍእ ኣሎ? ላኪን እዘን ናይ 83 ዓመትን 4 ወርሕን ኩለን ኣብ ዒባደቲላህ ዓዘ ወጀል። እንታይ ይብሉ ዑለማ መስለኩም? እቲ ዕድመ ናይ ኡመት ሰይድና ሙሓመድ ሰለላሁ ዐለይሂ ወሰለም ሲ ውሑድ እዩ። ንዑ መተካእታ ክኸውን ምእንታን ድማ ረብል ዓለሚን ከምዚ ዝኣመሰለ መተካእታ ገይርልና። ቀውም ኑሕ እንድሕር ርኢናዮም፣ ኑሕ ዓለይሂ ሰላቱ ወሰላም ኣብ ዳዕዋ ኣብ ዳዕዋ ነቶም ህዝቡ ዳዕዋ ክገብረሎም ስኒ 950 ዓመት ኣሕሊፉ። እንድሕር 950 ዓመት ዳዕዋ እንድሕር ገይሩ፣ እቲ ዕድሚኡ ስኒ ክንዲ ምንታይ ማለት እዩ? እንድሕር ከምኡ ኮይኑ ስኒ እቲ ዕድሚኡ ስኒ ክንደይ ማለት እዩ? እቲ ዕድሚኡ ያኒ ብዝወሓደ ልዕሊ 1000 ዓመት እዩ። 1500 ዓመት እውን ክኸውን ይኽእል እዩ። ስለዚ እቲ ዕድሜና ናህና ውሑድ ስለ ዝኾነ ምስቲ ናይቶም ዕድሚኦም እቲኦም እንድሕር ኣወዳዲርናዮም፣ እንድሕር ከምዚ ኮይኑ እምበኣር መተካእታ ከድልየና እዩ። እዚኦም ኣብ 1000 ዓመት ብዙሕ ስራሕ ክገብሩ ይኽእሉ እዮም። ናይ ጀና ዘእትዎም ብቐሊል ክገብሩ ይኽእሉ እዮም። ግን ንሕና ኣብ 60 ዓመት፣ ኣብ 70 ዓመት እንታይ ኢና ክንገብር? ከምኡ ስለ ዝኾነ ድማኒ ረብል ዓለሚን ስብሓነሁ ወተዓላ ከምዚ ዝኣመሰለ መበርከቲ ናይቲ ታሽሙ ናይቲ ግብሪ ሰናይ ገይርልና ስብሓነሁ ወተዓላ። ስለዚ እንታይ ኢልና? ለይለቱል ቀድሪ ኸይሩን ሚን ኣልፊ ሸህር። ኣብሽሩ ኣጆኹም። እንድሕር በዚ ይሓልፈኩም፣ ብዕድመ ይሓልፈኩም ኮይኑ፣ በዚ ከም ዝኣመሰለ መተካእታ ክትገብሩሉ ትኽእሉ ኢኹም። 83 ዓመት ምስቲ ንሕና 10 ዓመት፣ 20 ዓመት ዓንተወይ ዝበልናዮ እንድሕር ተሓዋዊሱ፣ ያኒ ማሻኣላህ ተባረከላህ፣ ያኒ ጽቡቕ ደረጃ ክንበጽሕ ኢና ማለት እዩ። ወፈድሉላሂ ዋስዕ። እቲ ኸይራት ናይ ረብል ዓለሚን ገፊሕን ሰፊሕን እዩ፣ ደረት የብሉን። ግን ንሕና እንታይ ክንገብር ኣለና? ሓቦ ክንገብር ኣለና። ቃልሲ ንረብል ዓለሚን ክነርእዮ ኣለና። ከምኡ እንድሕር ጌርና ድማ ረብል ዓለሚን ድማ ኣፍ ደገ ናይዚ ኸይራት፣ ናይዚ በረካት ረብል ዓለሚን ኩሉ ወገን ክኸፍተልና እዩ ስብሓነሁ ወተዓላ። ስለዚ ንሕና እንታይ ኢና ንብል? እዘን 10 መዓልቲ ተሪፈን ዘለዋ ብጻውቲ፣ ብለካዕካዕ፣ ብደይ ደይድሊ ተግባር ከነሕልፈን የብልና። ኣብቲ ዝደልዮ ረብል ዓለሚን ኣብኡ ክንውዕል ኣለና። ረብል ዓለሚን ከፊተልኩም ኣለኹም፣ ናይ ኸይር፣ ናይ በረካ ከፊተልኩም ኣለኹ እንድሕር ጋህ ኣቢልና ስኒ፣ ላ፣ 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 ኣይንደልን ኢና ኢልና ይተዓጸው እቲ ማዕጾ። ደሓን፣ ያኒ መዓስ እያ ዒድ ክትመጽእ? ዋይ፣ ያ ኣላህ፣ ዒድ ትምጽኣልና። ዒድ ክምጽኣ ኣይተርፎን ያ ጀማዓት ልኸይር። ላኪን ዒድ ብምንታይ ኢና ክንዕይድ? ብሓድሽ ክዳውንቲ፣ ሓለዋት ክንበልዕ፣ ቢቢታ ክንሰቲ? ዋላ ሓንቲ። እዚ ዒድ ኣይኮነን። ዒድ ንመን እዩ? እቶም ኣብቲ መጨረሽታ መዓልቲ ባጅላታት ክዕደል ከሎ፣ እቲ ባጀላ ናህና፣ ዋዕ፣ ብልጫ ሂቦምና፣ ተዋሂብና። ብልጫ ናይ ለይለቱል ቀድር፣ ብልጫ ናይ ቅያም ኣሌል፣ ብልጫ ናይ ጾም፣ ብልጫ ናይ ኩሉ ነገራት ረብል ዓለሚን ክህበና ከሎ፣ ሽዑ ጭድድ ትብል ትሕጎስ። ስብሓንላህ፣ ዓጂብ፣ ዓጂብ ዝኾነ ዓጂብ። ዝገርም ድማኒ ኣለዉ፣ ክንደይ ሰባት ኣለዉ፣ እዚ ረመዳን እዚ ዓቕሎም ይጸቦም፣ ከመይ ጌርና ኣሕለፍናዮ ይብሉ፣ ብድቃስ የሕልፍዎ፣ ብዕላል የሕልፍዎ፣ ግዜ ክንቀትል ይብሉኻ። ንግዜ ክንቀትል እዩ ረብል ዓለሚን እዚ ጾም ገይሩልና ዘሎ ስብሓነሁ ወተዓላ። ኣብ መጨረሽታ ሽዑ ኣብቲ ዒድ ክኸውን ከሎ፣ እሳቶም ኣፎም ከፊቶም ሃህ ኢሎም ክስሕቁ ትሪኦም፣ ወከኣነሁም ዝተዓወቱ መስሉ። ስለዚ እቶም ዑለማ ሰለፍ እንታይ ኢሎም? يا ليت شعري من الفائز فنهنيه ومن الخاسر فنعزيه። ዋይ ኣብዚ መጨረሽታ መዓልቲ ስኒ መን ይኮን ተዓዊቱ ዘሎ ስኒ መብሩክ ክንብሎ፣ ወመን እዩ ከሲሩ ዘሎ ድማኒ ረቢ ኢማን ይሃብካ ክንብሎ ኢሎም። ክትፍለጥ እየ ኣብ ኢድ ረብል ዓለሚን የውም ኣልቅያማ ክፍለጥ፣ ሽዑ ክግለጽ እዩ። የውም ኣልቅያማ ረብል ዓለሚን ክገልጾ እዩ ስብሓነሁ ወተዓላ። ግን ንሕና ብዝወሓደ ወላ እውን ካብቶም ላዕሊ ደረጃ ዝበጽሑ ተለይኮንና እውን ብዝወሓደ እንታይ ክንገብር ኣለና? ምስቶም ያኒ ሳልሒን፣ ምስቶም ኣትቅያ ዘለዉ ስኒ ምስኣቶም ክንደፋፋእ ኣለና። ምስኣቶም ክንጸቓቐጥ ኣለና። ምስኣቶም ክንቃለስ ኣለና። ምስኣቶም ክንወዳደር ኣለና። እቲ ሜዳ ናይ ውድድር ንፍልይ ዝበሉ ሰባት ኣይኮነን፣ ንኩሉ እዩ። ኩሉ ነፍሲ ወከፍ ኣብዚ ውድድር እዚ ክኣቱ ይኽእል እዩ። ሕጂ ንሕና ኣብዚ ውድድር ኣብ እንታይ በጺሕና ኣለና ምስለኩም? ኣብቲ መጨረሽታ ጅሮ ኣብኡ ኢና በጺሕና ዘለና። المنعطف الأخير። ኣብቲ መጨረሽታ ጅሮ፣ ኣብዚ መጨረሽታ ጅሮ ሽዑ እቶም ኣፍራስ፣ ንፉዓት ኣፍራስ ዘለዎም ሓይሎም ኣዋህሊሎም ጸኒሖም፣ ሽዑ ነዘን ኣፍራስ ይኸፍቱለን ተኣሽሙ ናይ ምጉያይ ቀልጢፈን ሽዑ ቀዳማይ ወፃ፣ ካልኣይ ወፃ፣ ሳልሳይ ወፃ። ንሕና እውን ምስኣቶም ክንቃለስ ኣለና። ወላ 10ይ ንውፃእ ብዘየሸግር። ግን ካብቶም ጉያ ገዲፎም ወይ እቲ ውድድር ገዲፎም ኣብቲ መንገዲ ኮፍ ዝብሉ ከምኣቶም ክንኮን የብልና። ናይ ብልዒ ተኾይኑ፣ ናይ ምስታይ ተኾይኑ፣ ናይ ምኽዳን ክዳውንቲ ተኾይኑ፣ ናይ ጉዳይ ገዛ ተኾይኑ፣ ናይ ምምዕርራይ ናይ ጉዳይ ገዛ ተኾይኑ፣ እዚ ኩሉ ክነርክበሉ ንኽእል ኢና። ኣይሓልፈናን እዩ። ድሕር ኣሎ ዕድሜና ድሕር ኣሎ ክነርክበሉ ኢና። ላኪን እዚ ረመዳን እዚ እንድሕር ከምዚ ጌርና ሕጂ ክንጥቀመሉ እንድሕር ዘይከኣልና፣ ምናልባት ዝመፅእ ዘሎ ዓመት ክነርክብ ኣይንኽእል ኢና። ሕጂ ንሕና ነታ ነሰና ክንፃወተላ ዲና? ክንደይ ሰብ ዶ ይደፈና? ክንደይ ሰብ ዶ ኣይሞቱን? ዓሚ ምሳና ነይሮም፣ እዛ ዓመት እዚኣ ምሽ ኣርኪቦም ሞይቶም፣ ላ ካየርከቡ ዝሞቱ ብዙሓት እዮም። በዚ ሕማም እዚ ሕጂ ተነዚሑ ዘሎ፣ በዚ ኮሮና እዚ ብኡ ዝሞቱ ዘሎ ብዙሓት እዮም። ከርክቡ ይከኣሉን። ሕጂ ንሕና እምበኣረይ ሃረፍርፎት ኣለና ንዓመታ ከነርክብ። እወ ሃረፍርፎት ኣለና፣ ግን ከነርክብ ዲና ኣይነርክብን ዲና ኣይንፈልጥን ኢና። እወ ንሕና ትምኒት ኣለና፣ ግን ዲና ሽዑ ወላ የለናን ኣይንፈልጥን ኢና። እቲ ረመዳን ክመፅእ እዩ። እቲ ሽግር ዘሎ ንሕና ኣለና ዲና የለና፣ እሱ እዩ ሽዑ ሽግር ዘሎ። ስለዚ ኣነ ኣቐዲመ እውን ኢለኩም እየ፣ እዘን ተሪፈን ዘለዋ መዓልትታት እዚኣተን ልክዕ ከምዚ ናይ መጨረሽታ ዕድሜና ጌርና ንሕሰበን፣ ምእንትን ፅቡቕ ጌርና ክንጥቀመለን። ብድሕሪ እዚ እሞ እንታይ ክበሃል እዩ? ድሕሪ እዚ እንታይ ንብል? እዕትካፍ ነይሩ። ብሕክማ ናይ ረብል ዓለሚን ስብሓነ ወተዓላ መሳጊድ ተዓፅዩ። ሕራይ እዕትካፍ ተሪፍና ማለት ኸላስ እሳ ተሪፋኣ ዝግበር የለን ክንብል ኢና፣ ከምዚ ተስፋ ክንቆርፅ ኢና? ላ። እንታይ ደኣ ክንገብር? እወ ካልእ ዒባዳታት ንዑ ዝመስል ኣሎ። ከምኡ ልክዕ ኣይኮነን፣ ላኪን ልክዕ ዳርጋ ይመስል ንዑ ያኒ ኣጸቢቑ መስል እዩ። حديث السبعة الذين يظلهم الله في ظله يوم لا ظل إلا ظله። እቶም ሸውዓተ ኣብቲ ጽላል ናቱ ረብል ዓለሚን ዘጽልሎም የውም ኣልቅያማ፣ ሸውዓተ ካብኣቶም ሓደ ነዚ ከም ዝኣመሰለ ናይ እዕትካፍ ዝመስል ኣሎ ንብል። ኣብ መጨረሽታ፣ طبعا እዚ ሓዲስ እዚ ትፈልጥዎ ትኾኑ ኢኹም። قال صلى الله عليه وسلم: سبعة يظلهم الله في ظله يوم لا ظل إلا ظله، إمام عادل، وشاب نشأ في عبادة الله، ورجلان تحابا في الله اجتمعا عليه وتفرقا عليه، ورجل قلبه معلق بالمساجد، ورجل دعته امرأة ذات منصب وجمال فقال: إني أخاف الله، ورجل تصدق بصدقة فأخفاها حتى لا تعلم شماله ما تنفق يمينه. ኣብ መጨረሽታ እንታይ ኢልና? ورجل ذكر الله خاليا، ذكر الله خاليا። እንታይ ማለት እዩ ذكر الله خاليا؟ خاليا ማለት ሲ ንበይኑ፣ ላ ሓው የለ፣ ወላ ኣደ የላ፣ ወላ ኣቦ የለ፣ ወላ ሰበይቱ የላ፣ ወላ ውላዱ የለ፣ ንበይኑ ኣብ መደቀሲኡ ዕፅው ኣቢሉ ንበይኑ ኮፍ ኢሉ ንረብል ዓለሚን ዘኪርዎ። ከመይ ማለት እዩ ንረብል ዓለሚን ዘኪርዎ? ንረብል ዓለሚን ዘኪርዎ ቁርኣን እንዳቀረአ፣ ንረብል ዓለሚን ኣዝካር እንዳገበረ ከሎ ንረብል ዓለሚን ዘኪርዎ። እቲ ጀና ረብል ዓለሚን ቀሪብዎ ዘሎ ተዘኪርዎ፣ እቲ ጀሃነም ረብል ዓለሚን ቀሪብዎ ዘሎ ተዘኪርዎ። እዚ ኩሉ ክዝከሮ ከሎ እንታይ ኮይኑ ተሰሚዕዎ? እቲ ልቢ ፈግፈግ ኢሉ፣ እቲ ልቢ ተበራቢሩ። ምስ ተበራበረ እቲ ልቢ ተእዛዙ ድማ ሂቡ። እቲ ተእዛዝ ናበይ ሓሊፉ? ናብ ዓይኒ ሓሊፉ። እታ ዓይኒ ዘርጠብጠብ ኢላ ንብዓታ ኣውሪዳ ማለት እዩ። ورجل ذكر الله خاليا ففاضت عيناه። ሕጂ እቲ እዕትካፍ ንድሕር ተሪፍና፣ يا أخي الكريم، أختي الكريمة፣ ክቡር ሓወይ፣ ክብርቲ ሓፍተይ፣ ኣብ መደቀሲና ትዕፅው ኢልና ዋላ ን10 ደቂቕ እንተተኻኢሉ ሰዓት፣ 2 ሰዓት ተተኻኢሉ፣ እንተደይኮነ ፍርቂ ሰዓት፣ ርብዒ ሰዓት፣ 10 ደቂቕ ኮፍ ኢልና ንተሓሳሰብ። ኮፍ ኢልና ንተሓሳሰብ። ሰብ የለ ወላ ገለ የለ፣ ምስ ረብል ዓለሚን ጥራሕ። ኣብዚ ደረጃ እዚ ክንበፅሕ ንኽእል ኢና። እቲ ዓይንና ሽዑ ረብል ዓለሚን ክንዝክሮ ከለና፣ ላ ንሰብ ኢልና ኣይበኻና፣ ወላ ክሰምዓልና ኢልና ኣይበኸና፣ ምእንቲ ንረብል ዓለሚን ስለ ተዘከርና በኺና። ክንበኪ ኮለና ረብል ዓለሚን ክርሕመና እዩ ማለት እዩ። ካብቲ ክሰሓት ዘይብሉ ጉዳይ እንታይ ኣሎ ተበልና? ኣዱዓ፣ ጸሎት። ዱዓ። ካብ ዱዓ ስኒ ዓዲ ክንውዕል የብልና። لأنه سيدنا محمد صلى الله عليه وسلم እንታይ ኢሎም? الدعاء هو العبادة። ዱዓ ዝገብር ድማ ረብል ዓለሚን ከምቲ ቅድሚ ሕጂ ዝገለጽናዮ ካብ ሰለስተ ነገር ከይሃቦ ኣይገድፎን እዩ። ወይ እቲ ዝሓተትካዮ ዝለመንካዮ ረብል ዓለሚን ክህበካ እዩ፣ ወይ ድማኒ ከዋህልለልካ እዩ። ስለዚ ንሕና እንታይ ክንገብር ኣለና መስለኩም? እወ ዱዓ ገይረስ ዋላ ሓንቲ ኢጃባ ኣይረኸብኩን ኢልና ተስፋ ክንቆርጽ የብልና። لأنه ዱዓ ዝገብር ኣይኸስርን እዩ። يا جماعة الخير፣ ክንፈልጥ ዘለና ዱዓ ዝገብር ኣይኸስርን እዩ። ስለዚ እታ ካልኣይቲ ደረጃ እንታይ እያ? ረብል ዓለሚን የዋህልለልካ። ስለዚ የውም ልቅያማ ክንመጽእ ከለና ተጸፍጺፉ ክጸንሕ እዩ። እዚ ኩሉ ዱዓ ንገብሮ ዘለና ኣይጠፍእን እዩ። ተጸፍጺፉ ክጸንሓና፣ መሊኡ ክጸንሕ እዩ። ሽዑ ምስ ረኣናዮ፣ ያ ረብ፣ እዚ ደኣ ካብ ምንታይ እዩ? እዚ ንሕና ደኣ ደይንፈልጦ? እዚ እቲ ዱዓ ትገብሮ ዝነበርካ፣ ኣጸቢቕካ ረብል ዓለሚን ትልምኖ ዝነበርካ፣ ኣዋህሊለልካ ጸኒሐ፣ ናህለልካ፣ እዚ ናትካ እዩ ይበሃል ሽዑ። ስለዚ ቀዳማይ ኢልና ወይ ደለኻዮ ክህበካ፣ ወይ ከዋህልለልካ፣ ወይ ድማኒ በዚ ዱዓ እዚ ትገብሮ ዘለኻ ረብል ዓለሚን ካብ ሕማቕ ዝመጸልካ ጉዳይ ካብኡ መከላኸሊ ይገብረልካ። ምናልባት ዱዓ ጌርካ ረብል ዓለሚን ማኪና ሃበኒ ገለ ገለ ኢልካ ዱዓ ጌርካ፣ ረብል ዓለሚን ይፈልጥ እዩ። እዛ ማኪና እዚኣ እንድሕር መጺኣካ ብኣ ጌርካ ሓደጋ ከም ትገብር ይፈልጥ እዩ። በዛ ዱዓ ዝገበርካዮ ረብል ዓለሚን ሸፊንልካ ዓጺልካ ማለት እዩ። ስለዚ ኣብ ዱዓ ክንሓምቕ የብልናን። وقال ربكم ادعوني أستجب لكم። ዱዓ ግበሩ፣ ኢጃባ ክገብረልኩም። وإذا سألك عبادي عني فإني قريب። وإذا سألك عبادي عني فإني قريب، فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون። الله أكبر። ዱዓ ግበሩ፣ ኢጃባ ክገብረልኩም እየ። وإذا سألك عبادي عني፣ እንድሕር ሓቲቶምኻ ባሮተይ ኣበይ ኣሎ ረብል ዓለሚን በሎም ኢኻ፣ إني قريب፣ ቀረባ እየ ዘለኹ፣ ኣብሽሩ እጆኹም፣ ቃልኩም ካባኹም ዝበርትዐ ኣሰማምዓ ሰምዖ እየ። فإني قريب أجيب دعوة الداع። ስለዚ ሰይድና ዑመር ብን ኸጣብ ረዲየላሁ ዓንሁ እንታይ ኢሉና? ኢሉ፣ أنا لا أحمل هم الإجابة። ረብል ዓለሚን እቲ ኢጃባ ክገብረለይ ስኒ ብኡታት ኣነ ሃሚ የብለይን፣ ሕማም የብለይን ብኡ ኢሉ። لأن ረብል ዓለሚን ዱዓ ተጌርካ ይህበካ እዩ። ግን ኢሉ፣ أنا أحمل هم الدعاء። ኣነ ኣሕሚምኒ ዘሎ ወይ ሃም ገይሩለይ ዘሎ ስኒ መዓስ እየ ኮነ ኢለስ ዱዓ ክገብር? ስለዚ እንታይ ንብል? ኣብ ዱዓ ኣይንሕመቕ። ኩሉ በላእ ወሪድና ዘሎ፣ ምስዚ ኩሉ ሽግር ዘለና፣ ምስዚ ኩሉ ሃውቂ ዘለና ዱዓ የድልየና እዩ። ጽባሕ ንግሆ ኣብ ቅድሚ ረብል ዓለሚን ኣብ ጀና ምእንትን ክንኣቱ ብደይ ህውከት፣ ብደይ ያዕኒ መርመራ ምእንትን ንጀና ክንኣቱ ዱዓ ከነብዝሕ ኣለና ማለት እዩ። ስትና ዓኢሻ ረዲየላሁ ዓንሃ ንሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢላ ሓቲታቶም? قالت: يا رسول الله، إن علمت ليلة القدر ماذا أقول؟ እንድሕር ለይለቱል ቀድር ከም ምዃኑ ተሰሚዑኒ ስኒ እንታይ ክብል ኢላቶ? ብዙሕ ዘረባ፣ ነዊሕ ዘረባ ኣይሃብዋን። ሕጽር ዝበለ ኸይራት ዝጠቕልል ዱዓ ሂቦማ። قولي يا عائشة، قولي፣ ከምዚ ዝኣመሰለ ቃል በሊ። اللهم إنك عفو تحب العفو فاعف عني። ኣንታ ረቢ፣ እስኻ ዓፉው ኢኻ፣ ሽምካ ድማ ዓፉው እዩ። እቲ ቅርፂ ናትካ ወይ እቲ መልክዕ ናትካ ወይ ሲፋ ናትካ ድማ ዓፍው ኢኻ፣ መሓሪ ኢኻ፣ ትምሕር ኢኻ። እሞኒ መሓረኒ። اللهم إنك عفو፣ ነቲ ምምሓር ድማ ትፈትዎ ኢኻ፣ فاعف عني፣ መሓረኒ። ስለዚ ኣብዘን ለያሊ እዚኣተን ተሪፈን ዘለዋ ካብቲ ብዙሕ ዱዓ ንገብሮ እዛ ዱዓ እዚኣ ክትተርፍ የብላን። اللهم إنك عفو تحب العفو فاعف عني. اللهم إنك عفو تحب العفو فاعف عنا ኢልና ዱዓ ከነብዝሕ ኣለና። ኣብዚ መጨረሽታ ወርሒ እዚ ክንፈልጥ ዘለና ረብል ዓለሚን ካብቲ ያዕኒ ልግሲ፣ ዓብዪ ልግሲ ናቱ ስብሓነሁ ወተዓላ ኣብቲ መጨረሽታ መዓልቲ፣ ኣብቲ መጨረሽታ መዓልቲ ጽባሕ ዒድ ክበሃል ከሎ ምሽ ንሕና እንታይ ንብል ኔርና? ኣብ ኩሉ ሌላ፣ ኣብ ኩሉ መዓልቲ ናይ መዓልትታት ናይ ረመዳን ስኒ ረብል ዓለሚን ካብ ጀሃነም ዘልቀቖም ሰባት ኣለዉ፣ ያዕኒ ናጻ ዘውጽኦም ሰባት ኣለዉ። ምሽ ዶኒ? ኣብዛ መዓልቲ እዚኣ፣ ኣብዛ ለይቲ እዚኣ፣ ኣብታ መጨረሽታ ትኸውን ድማኒ ካብቲ ህያብ ብዙሕ ዝህቦ ስብሓነሁ ወተዓላ ክንድቲ ናይ ወርሒ ረመዳን ኩሉ ብጠቕላላ ቁጽሪ ናጻ ዘውጽኦም ሰባት ካብ ጀሃነም ክንድኡ ዝኸውን ድማ ረብል ዓለሚን ናጻ የውጽእ ካብ ጀሃነም። أسأل الله عز وجل أن يعتق رقابنا ورقاب آبائنا وأمهاتنا ومشايخنا وعلماءنا وجميع المسلمين من النار. ረብል ዓለሚን መልቀቒ ግበረልና ካብ ጀሃነም። ኣብ መጨረሽታ ናይዚ ወግዒ ናህና ኸይር ዝኾና መዓልትታት ይግበረልና ኢልና ረብል ዓለሚን ንልምኖ። እዚ ተሪፉ ዘሎ ድማኒ በቲ ረብል ዓለሚን ዝፈትዎ ተግባራት ጌርና ክነሕልፎ ትምኒተይ ወሰን የብሉን። ንኹልኻትኩም ትሰምዑኒ ዘለኹም፣ ትርእዩኒ ዘለኹም፣ ናብ ኸይር ረብል ዓለሚን ከውዕለኩም ኢለ ንረብል ዓለሚን ይልምኖ። اللهم إنك أنت الله لا إله إلا أنت وحدك لا شريك لك، وأن محمدا عبدك ورسولك صلى الله عليه وسلم. أسألك بأسمائك الحسنى وصفاتك العلى، بأنك أنت الله لا إله إلا أنت الواحد الأحد الصمد الذي لم يلد ولم يولد ولم يكن له كفوا أحد. أسألك باسمك الأعظم الذي إذا دعيت به أجبت وإذا سئلت به أعطيت أن تغفر لنا ذنوبنا أجمعين. اللهم اغفر لنا ذنوبنا وإسرافنا في أمرنا وتب علينا إنك أنت التواب الرحيم. اللهم اغفر لنا جدنا وهزلنا وخطأنا وعمدنا وكل ذلك عندنا. اللهم اغفر لنا ما قدمنا وما أخرنا وما أسررنا وما أعلنا وما أنت أعلم به منا. أنت المقدم وأنت المؤخر، لا إله إلا أنت. اللهم اغفر لنا ذنوبنا وإسرافنا في أمرنا إنك أنت التواب الرحيم. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. اللهم أحسن عاقبتنا في الأمور كلها وأجرنا من خزي الدنيا وعذاب الآخرة. اللهم إنا نعوذ بك من زوال نعمتك وتحول عافيتك وفجاءة نقمتك. اللهم اهدنا بهداك واجعل عملنا في رضاك. اللهم تقبل منا صيامنا وقيامنا وصالح أعمالنا. اللهم اجعلنا من عبادك المعتوقين. اللهم أعتق رقابنا ورقاب آبائنا وأمهاتنا وأهلينا من النار، إنك أنت الجواد الكريم. اللهم إنك عفو تحب العفو فاعف عنا. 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 ربنا آتنا في الدنيا حسنة وفي الآخرة حسنة وقنا عذاب النار. ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة إنك أنت الوهاب. اللهم هذا الدعاء ومنك الإجابة، وهذا الجهد وعليك التكلان، ولا حول ولا قوة إلا بك. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ብደሓን ወዓሉ፣ ብኸይር የራኽበና ረብል ዓለሚን። والسلام عليكم ورحمة الله وبركاته.